ሰላም ጥዕና ሃበለይ ዝኸበርኩም ተኸታተልቲ DW ኢንተርናሽናል፣ ዕለታዊ ዜና እንሆ። ፋሽስቲ ኣብይ ኣሕመድ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ካብ ትግራይ ክወፅእ እዩ እናበለ ኣብ ዘውርየሉ ዘሎ ኣብዚ ሕዚ እዋን፣ እቲ ባዕዳዊ ሰራዊት ግና ኣብ ልዕሊ ህዝብና ይፍፅሞ ዘሎ ግፍዒ ኣጠናኺሩ ቀፂሉሉ ኣሎ። ባዕዳዊ ሰራዊት ውልቀ መላኺ ኢሳያስ ኣብ ዝቕነ ኣብ ወረዳ ሳምረ ቀይሕ እምባ ኣብ ዝተባሃለ ከባቢ ምንም ዘይኣበሱ 32 መናእሰይ ብግፍዒ ከም ዝረሸነ ተፈሊጡ ኣሎ። ህዝቢ ጎዳ ጉዱማይ ከይጥቀመ ከም ዝኸልከለ፣ ኣብቲ ከባቢ ዝነብር ህዝቢ ሸውዓተ ቁሸት ድማ ብግፍዒ እቶም ወረርቲ ተማሪሩ ይፈናቐል ከም ዘሎን ብጥሜትን ጻምእን እናተሳቐየ ከም ዝኾነን ካብቲ ከባቢ ዝመጸና ሓበሬታ ይመላኸት። እቲ ባዕዳዊ ሰራዊት ጠለበጊዕ እቲ ከባቢ እናሓረደ ይበልዕን ነዘን ዝተረፋ ድማ ገርገራ ሓፂሩ ይሕልወን ከም ዘሎን፣ ከምኡ እውን ኣብቲ ከባቢ ዝነበረ እኽሊ ገባራት ድማ ሓጢጡ ይወስድ ከም ዘሎን ንምፍላጥ ተኻኢሉ ኣሎ። ኣብ ትግራይ ተመሓላለፍቲ ብዝኾኑ ሕማማት ዝሳቐዩ ልዕሊ 180,000 ወገናት ከም ዝሞቱ ወይ ድማ ኣብ ከቢድ ሓደጋ ከም ዘለዉ ተገሊጹ ኣሎ። ዶክተር ፍስሃ ሃይለን ዶክተር የማነ ገብረ ማርያምን ዝተባህሉ ምሁራን ማሕበረሰብ ጥዕና ብሰንኪ እቲ ኣብ ትግራይ ይካየድ ዘሎ ኲናት መብዛሕትኤን ትካላት ጥዕና ትግራይ ግልጋሎት ምሃብ ጠጠው ከም ዘበላን ስርዓት ጥዕና ትግራይ ድማ ዳርጋ ከም ዝፈረሰን ኣረዲኦም ኣለዉ። ቅድሚ ወራሪ ፋሽስቲ ኣብይ ኣሕመድ ኣብ ትግራይ ከም ጸቕጢ ደም፣ ሽኮር፣ ካንሰርን ዝበሉ ተመሓላለፍቲ ዘይኮኑ ሕማማት ዝከታተሉ ልዕሊ 180,000 ሰባት ከም ዝነበሩን፣ ሕዚ ግና እዞም ወገናት ሰኣን መድሓኒት ከም ዝሞቱ ወይ ድማ ኣብ ከቢድ ሓደጋ ከም ዘለውን ነቶም ምሁራን ብምጽራሕ ትግሃት ዝተባህለ መርበብ ሓበሬታ ኣመልኪቱ ኣሎ። ፈቐዶ ትግራይ ኣሽሓት ወገናት መድሓኒት ስኢኖም ተመሓላለፍቲ ብዘይኮኑ ሕማማት እናሞቱ ከም ዝርከቡን፣ ሓደ ካብዚኦም ድማ ሓየሎም ተስፋይ ዝተባህሉ ምሁር ዩኒቨርሲቲ ዓዲግራት ከም ዝኾኑን ትግሃት ሓቢሩሎም። ምሁር ዩኒቨርሲቲ ዓዲግራት ዝነበሩ ሓየሎም ተስፋይ ሰኣን ኢንሱሊን ዝተባህለ መድሓኒት ብሕማም ሽኮር ከም ዝሞቱን ከምኦም ዝበሉ ብዙሓት ወገናት ህይወቶም ከም ዝሰኣኑን እቲ ዜና ሓቢሩሎም። ኮሚሽን ሰብኣዊ መሰላት ውድብ ሕቡራት ሃገራት ነቶም ኣብ ትግራይ ዝተፈጸሙ ግፍዕታት ምስ ኮሚሽን ሰብኣዊ መሰላት ኢትዮጵያ ብሓባር ንምጽራይ ምትላሙ ብምቅዋም ነበርቲ ከተማ ኣኽሱም ትማሊ 20 መጋቢት ኣብ ገዝኦም ኮይኖም ተቃውሞኦም እናገለጹ ከም ዝወዓሉ ንምፍላጥ ተኻኢሉ ኣሎ። ድምፂ ወያነ ዘዘራረቦም ነበርቲ ከተማ ኣኽሱም ከም ዝበልዎም ህዝቢ እታ ከተማ ተቃውሞኡ ዕዉት ብዝኾነ ኣገባብ ከም ዘካየደ ገሊጾም። ከባቢ 80,000 ምሁራንን ተምሃሮን ዝነብሩለን ዩኒቨርሲታት ትግራይ ኣብ ዘተሓሳስብ ኩነታት ከም ዘለዋን ገለ ምሁራት ድማ ከም ዝተቐተሉን ተሓቢሩሎም። ዩኒቨርሲቲ ዓዲግራት ሙሉእ ንሙሉእ ከም ዝዓነወን መዋፈሪ ሰራዊት ውልቀ መላኺ ኢሳያስ ኣፈወርቂ ከም ዝኾነን ጌንት ዝተባህለ ዩኒቨርሲቲ ቤልጅየም ዘካየዶ መጽናዕቲ ኣመልኪቱሎም። ሪፈራል ሆስፒታል ዩኒቨርሲቲ ኣኽሱም እውን ከም ዝዓነወ፣ ንብረቱ ከም ዝተሰረቐን ዝሓበረ እቲ መጽናዕቲ፣ እቲ ዝተረፈ ንብረት ዩኒቨርሲቲ ኣኽሱም ድማ ብባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ከም ዝተቓጸለ ኣፍሊጡሎም። ኣቑሑትን ላቦራቶሪ ኮምፒውተራትን ዩኒቨርሲታት ዓዲግራትን ኣኽሱምን ናብ ኣስመራ ከም ዝተወሰደን ክልቲአን ዩኒቨርሲታት ድማ ስራሕ ጠጠው ከም ዘበላን መጽናዕቲ ዩኒቨርሲቲ ጌንት የመልክት። ኣብ ዩኒቨርሲቲ መቐለም ብፍላይ ብወተሃደራት ፋሽስቲ ኣብይ ዝተፈላለየ ዕንወታት ከም ዝበጽሐን ኣብ ክፍሊ ትምህርቲ ሃፍቲ እንስሳ ጥራሕ ዝወረደ ንዋታዊ ዕንወት 670 ሚልዮን ቅርሺ ከም ዝግመትን ዝገለጸ እቲ መጽናዕቲ፣ ዛጊድ ሸውዓተ ምሁራት ኣርባዕቲአን ዩኒቨርሲታት ትግራይ ከም ዝተቐተሉ እውን ኣረዲኡሎም። ኣባል ጉጅለ ዕሉል ባንዳ ሙሉ ነጋ ዝኾነ ኣታኽልቲ ሃይለ ስላሴ ነቲ ዝሃርፎን ግን ድማ ክረኽቦ ዘይከኣለን ቀልቢ ሕብረተሰብ ንምርካብ ብህይወት ሰላማውያን ሰባት እናተጻወተ ከም ዝኾነ ተፈሊጡሎ። ኣብዚ ጉዳይ ዘድሃበ ዝርዝር ሓበሬታ ወኪልና ካብ ከተማ መቐለ ከም ዝስዕብ ከቕርበልና እዩ። ግዝያዊ ከንቲባ መቐለ ተባሂሉ ብተለኣኣኺ ጉጅለ ሙሉ ነጋ ዝተሰየመ ኣታኽልቲ ሃይለ ስላሴ ህዝቢ ትግራይ ብባዕዳዊ ወራር ሰራዊት ሻዕብያ፣ ፋሽስት ወራር ኣብይ ኣሕመድ፣ ተስፋሕፋሕቲ ሓይልታት ትምክሕቲ ኣምሓራን ዘርኢ ምፅናት፣ ምድፋር ደቂ ኣንስትዮ፣ ምዕናው መሰረተ ልምዓትን ህዝባዊ ግልጋሎትን እንትፍፀም ምንም ከይመሰሎም ካብ ዓዶምን ህዝቦምን ንላዕሊ ንኸብዶም ተዓሲቦም ብባንዳነት ዝረኽብዎ ረብሓ ኣስሚጥዎም ስቓይን ምንግልታዕን ህዝቦም ንጎኒ ገዲፎም ንለኣኽቶም ንምሕጓስ ላዕልን ታሕትን ዝብሉ ሕካኽ መንነቶም ካብ ዝኾኑ ሰባት ሓደ እዩ። ኣብ ዝሓለፉ እዋናት ንህዝቢ ጣብያ ኣይናለም ከተማ መቐለ ኣኪቡ ወራር ሰራዊት ሻዕብያ ኣብ መቐለ ኣትዩ ይበሃል ኣሎ። ኸዚ ኸ ክትውሕዱና ዲኹም? ከምተን ካልኦት ከተማታትን ገጠራትን ትግራይ ዓንየን ዘለዋ መቐለ እውን ከይትዓኒ እንትብልዎ ካብ ኸዚ ንደሓር እዚ ሕቶ ዝሓተተ ሰብ ክንኣስሮ ኢና ኢሉ እናፈራርሐ ውዒሉ እዩ። ኣብ ዝሓለፈ ድማ ህዝቢ ከተማ መቐለ ናብ ከተማ መቐለ ዝመፁ ናይ ዝተፈላለያ ሃገራት ኣምባሳደራት እቲ ፋሽስታዊ ስርዓት ኣብ ልዕሊ ህዝቢ ትግራይ ከፍ ዘይብል ኪሳራ ከም ዘብፅሐን እናብፅሐ ከም ዝርከብን ንምቅዋም ካብ ምንቅስቃስ ብምእጋድ ካብ ገዛ ብዘይምውፃእ ንግዲ ትካላት ብምዕፃውን ተቃውሞ እንትገልፅ በዚ ዝረዓዱ ኣዘዝቱ ንምሕጓስ ህዝቢ ትግራይ ንምክፋልን ንግዲ ትካላት ብምዕፃው ህዝቢ ክንገላታዕ ላሕ እናበለ ፀኒሑ እዩ። ይኹን እምበር እቶም ኩሎም ዝገበሮም ነገራት ቀልቢ ህዝቢ ክስሕቡ ስለ ዘይከኣሉን ንኣዘዝቱ ድማ ብካልእ ስልቲ እሶም ዝህብዎ ግምት ንምውሳኽን ዲያግራፍያ ከም መራሒታ ከም ዝበሃል ካብ ሓለቑ ሕማቕ ትምህርቲ ቀሲሙ ልክዕ ሓላፊ ዝኾነ ፋሽስት ወራሪ ኣብይ ኣሕመድ ሰነ 16 ቀልቢ ህዝቢ ኢትዮጵያ ንምስሓብን ወሳኒ ምዃኑ ንምፍላጥን ቦምብ ክፍንድእ ከም ዝገበረ ንሱ ድማ ተመክሮ ቀሲሙ ብሰንበት 16 መጋቢት 2013 ኣብ ከባቢ ሰዓት 4 ኣብ ከተማ መቐለ ማዕበል ቱሪዝም ቁፅሪ 2 ኣብ ዝበሃል ኣብ ከባቢ እንዳ ሚካኤል ኣብ ዝርከብ ባህላዊ እንዳ ምግቢ ብዝተፀንዐ መልክዑ ካብ ዓጀብቱ ፈንጂ ክወድቕ ኣብ ደገ ክፍንድእን ዝገበረ እንትኾን እቲ ፈንጂ ከምቲ ዝሓሰቦ ከይኮነሉ ምስ ተረፈ እቶም ዓጀብቱ ንደገ ወፂኦም። ነቲ ፈንጂ ኣብ ጥቕኡ ፈንዲኡ ዘይተረፈን ምንም ጉድኣት ዘይበፅሖን ዋርድያ እንተፀኒሑ እቲ ዝነበረ ኩነታት ንፖሊስ ነጊሩ ከጋልፀኒ እዩ ኢሉ ብምስጋእ ነቲ ሓላዊ ቤት ምግቢ ዝኾነ ድኻ ርሂፁ ናብ ርእሱ ዝመርሕ ኣቶ ንጉስ ሃይሉ ዝተባህለ ሰብ ብዓጀብቱ ብግፍዒ ኣብ ርእሱን ደረቱን ብጥይት ብምውቃዕ ክቕተል ዝገበረ እንትኾን ሽዑ ንሽዑ ድማ ከም ዘይገበረ ካብቲ ከባቢ ብምስዋር ድሕሪኡ ፌደራል ፖሊስን ኮማንዶን ብምልኣኽ በዓል ዋና እቲ ቤት ምግቢ ዝኾነ ኣይተ ብርሃነን መሓዙ ኢንጂነር ተኽሉን ብፖሊስ ተታሒዞም ተወሲዶም እዮም። ድሓር ድማ እቲ ጉዳይ ብካልእ ኣካል ከም ዝተፈፀመ ንምምሳልን ክወሳሰብ ንምግባርን ኣብቲ ከባቢ ደው ኢሎም ዝነበሩ ኮንትራት ባጃጅ ዝሰርሑ መናእሰይ ከሲፎም ወሲዶሞም እዮም። ፀኒሖም ድማ ጥቆማ ተዋሂቡና ብዝብል ምስምስ ካብ ከባቢ 17 ቀበሌ ብርክት ዝበሉ መናእሰይ ገሲፎም ከም ዝወሰዱ ናይ ዓይኒ መሰኻኽር ካብቲ ከባቢ ሓቢሮምና። እዚ ስዒቡ ዘዘራረብናዮም ናይ ዓይኒ መሰኻኽር እንትሕብሩ ንሶም ኣብቲ ከባቢ ኮፍ ኢሎም ከም ዝነበሩን እቲ ቦምቢ ግን ካብ ውሽጢ እምበር ካብ ደገ ከም ዘይመፀን ካብ ውሽጢ ከም ዝፈንደአን ኣብቲ ከባቢ ድማ ካልእ ምንም ዓይነት ምንቅስቃስ ከም ዘይነበረን ይኹን ደኣ እምበር በቲ ከንቲባ ኮነ ተባሂሉ ቀልቢ ህዝቢ ንምስሓብ ዝተፈፀመ ከም ዝኾነን ናይቲ ዝሞተ ሰብ ምኽንያት ድማ እሱ ምዃኑን ሙሉእ ሓላፍነት ወሲዱ ብሕጊ ተሓታቲ ክኾን ከም ዘለዎም ርእይቶኦም ሂቦምና ኣለዉ። ትግራይ ትስዕር፣ ወኪል ድምፂ ወያነ ትግራይ ካብ ከተማ መቐለ። ኣብ መወዳእታ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ትግራይ ዝፈጸሞ ግፍዒ ኣብ ታሪኽ ተራእዩ ከም ዘይፈልጥ ስድራ ሞቲ ማርያም ደንግላት ሓቢሮም ኣለዉ። ባዕዳዊ ሰራዊት ውልቀ መላኺ ኢሳያስ ቅድሚ ኣርባዕተ ኣዋርሕ ልክዕ ከምዛ ዕለት 21 ሕዳር ኣብ ዞባ ምብራቕ ማርያም ደንግላት 164 ሰላማውያን ሰባት ከም ዝተቐተለ ዘዘኻኸረ ዕለታዊ ጋዜጣ እንግሊዝ ፋይናንሻል ታይምስ ሊቀ ትጉሃን ኣብርሃ ገብረ ዝተባሃሉ ወገን ኣርባዕተ ደቆም ከም ዝተቐተልዎም ሓቢሩሎም። ሊቀ ትጉሃን ኣብርሃ ናብ ገዝኦም ንዝመፁ ሸውዓተ ወተሃደራት ውልቀ መላኺ ኢሳያስ ከማና ትግርኛ ትዛረቡ ኣሕዋትና ኢኹም፣ ገዛ እተው እሞ እኽለ ማይ ጣዕሙ ከም ዝበልዎም፣ እቶም ወተሃደራት ግና ንኣርባዕተ ደቆም ሓዊሱ ሽዱሽተ መናእሰይ ካብ ገዝኦም ኣውፂኦም ኣብቲ ከባቢ ናብ ዝርከብ ገምገም ሩባ ወሲዶም ከም ዝረሸንዎም ገሊፆም ኣለዉ። ሊቀ ትጉሃን ኣብርሃም ወተሃደራት ኤርትራ ሰብ እንትቕተል ሪኦም ንዘይፈልጡ ሰላማውያን ሰባት ዝቐትሉ ጨካናት እዮም ከም ዝበሉ እቲ ጋዜጣ ኣመላኺቱሎም። ኣብ ገዝኦም ዝነበሩ መርዓዊ ወዶምን ካልኢቲ ጓሎምን ሓዊሱ ሸውዓተ መናእሰይ እንትቕተሉ ዝተዓዘቡ የማነ ገብረ ማርያም ዝተባሃሉ ወላዲ ከምዚ ዝበለ ግፍዒ ኮነ ክፍኣት ኣብ ታሪኽና ተራእዩ ኣይፈልጥን። ወተሃደራት ኤርትራ ጻዕዳ ዓለባ ዓዲ ተኸዲኖም ካብ ቤተ ክርስቲያን ቆሪቦም ንዝተመለሱ መናእሰይ እዮም ረሺኖም ኢሎም ኣለዉ። ወዲ 20 ዓመት ወደን ዝተቐተለን እምንቲ ጎበዛይ ዝተባሃላ ወላዲት ብወገነን ደም ንጹሃት ደቅና ንመሬትና ድኽዒ ኮይኑ ሓዱሽ ተኽልታት ከውቅልን ከለምልምን እዩ፣ ነቶም ዝሞቱ ደቅና ድማ ኣይንርስዖምን ከም ዝበላ እቲ ዜና ሓቢሩሎም። እምበኣር ከስ ዝኸበርኩም ተመልከትና ንሎሚ ዘዳለናልኩም ዜና ነዚኦም ይመስሉ ነይሮም። ኣብ ካልእ ተመሳሳሊ ዜና መሊስና ክሳብ ንራኸብ ሰላም። ትግራይ ትስዕር።